ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ከም ወትሩ ሎሚ እውን ንኹልና ትጠቕመናን ተዕብየናን ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ካብተን ብተደጋጋሚ ትሕተት ሕቶ እያ። ንሳ ድማ ካብ ብዙሓት ደቂ ኣንስትዮ፣ ምስዚ ኣፍቃሪየይ፣ ምስዚ ሓድሽ ዝተላለኽዎ ወዲ፣ ምስዚ ነዊሕ ዝቐጸልና ወዲ ጽቡቕ ዝኾነ ፍቕሪ ግርም ንኸይድ ጸኒሕና፣ ጽቡቕ ተረዳዲና ጸኒሕናሲ፣ በቃ እዚ ኮይኑ ዘይበልኩ እንታይ ምዃኑ ዘይርድኣኒ ህልም ኢሉ ጠፊኡ። እዚኣ ሕቶ እዚኣ ብዙሕ ግዜ እያ ኣብ ኮሜንት እኳ ኣይትርእይዋን ኢኹም፣ ግን ኣብ መሰጅ ብዙሕ ግዜ እያ ትመጸኒ። ብብዙሓት ደቂ ኣንስትዮ ኣሕዋትናን ኣሓትናን ድማ ዘጋጥምን ብዙሕ ግዜ ኣብ ህይወተን ገለ ካብ ዘሻቕለን እዩ። ኣብ ኣወዳት እውን ትረአ እያ። እዚኣ ኣብ ኣወዳት እውን ዘላ እያ፣ ግን ብብዝሒ ኣብ ደቂ ኣንስትዮ እያ ትረአ። ስለዚ ናይ ሎሚ ትምህርቲ ስለምንታይ እዩ ሓደ ወዲ ምሳኻ ፍቕሪ ጸኒሑ፣ ጽቡቕ ክኸይድ ጸኒሑ፣ ተስፋ ዝህብ ህይወት ጀሚርኪ ጸኒሕኪ፣ ሃንደበት ህልም ኢሉ ዝጠፍእ? እንታይ እዩ እቲ ከምኡ ነቲ ወዲ ከምኡ ክኸውን ዝገብሮ? ወይ ከዓ ሓደ ወዲስ ካብ ምንታይ ተበጊሱ ከምዚ ዓይነት ነገር ተርእዮታት ከርኢ ይኽእል ኢና ክንርኢ። ስለዚ ሓሙሽተ ኣገዳስቲ ነጥብታት ክንርኢ ኢና። እዚኣተን ድማ ስለምንታይ ኣጋጢሙ፣ ካብ ምንታይ ከጋጥም ይኽእል፣ ነታ ጓል ኮለ ጌና እዚ ከየጋጠመ ከሎ ክንልብመሉ ወይ ድማ እንተጋጢሙ እውን ኣስተውዒልና ንኽንፈትሖ ክሕግዝ ዝኽእል ነገር እየ ቀሪበ ዘለኹ እሞ ከየናዋሕኩ ናብቲ ቀንዲ ፍረ ነገር ናይቲ ትምህርቲ ክንኣቱ። ናምበር 1፣ ስለዚ እንታይ እቲ ቀንዲ ቀዳማይ ምኽንያት ንወዲ ከርሕቖ ዝኽእል ሃንደበት? Too easy or too hard፣ ክልቲኡ ማለት እዩ። ኣዝዩ ቀሊል ፍቕሪ ወይ ሓዳር ወይ ድማ ኣዝዩ ከቢድ ምስ ዝኸውን ክልቲኡ ተመሳሳሊ ውፅኢት ኣለዎ። ነቲ ወዲ ከህድሞ ወይ እቲ ወዲ ከዝልቕ ይኽእል ማለት እዩ። Maybe the relationship is too easy for him, and we all know if something is too easy, it just kills any excitement and eventually gets boring. ስለዚ ምናልባት ብቐሊሉ ረኺብዋ ክኸውን ይኽእል እቲ ወዲ ነቲ ምሳኺ ዘሎ ህይወት ኩሉ ብዘይ ፃዕሪ ስፔሻል ኮይኑ ተቐሪብሉ ዝፀንሐ መኣዲ ይኾኖ። ኩሉ ግዜ ድማ ኣብ ህይወት ፍቕሪ ድዩ፣ ገንዘብ ድዩ፣ ስራሕ ድዩ፣ ትምህርቲ ድዩ፣ ብዘየገድስ እንታይ ብቐሊሉ ዝረኸብናዮ ነገር ክብሪ ንህቦን ኢና። እንታይ ከነስተውዕለላ ኣለና? ብቐሊሉ ዝረኸብካያ 100 ዶላር ኣብ መንገዲ ወዲቓ ተፀኒሓትካ ወይ ከዓ ዘይሓሰብካዮ ሓደ ዓርክኻ 100 ዶላር ተሓዊሉልካ ኣብ ኣፍሪቃ ከለኻ ኣብ ዝኾነ ኢኻ ተጥፍኣ። ወርሒ ምሉእ ጭቕቕ ኢልካ ዘምጻእካያ 100 ዶላር ግን ርግጸኛ እየ ከመይ ጌርካ ከም ትከናኸናን ብኸመይ ከም ተጥፍኣን። መብዛሕትኡ ሰብ ጽዒሩን ደኺሙን ንዘምጽኦ ነገር ኣይድርብዮን እዩ፣ ዋጋ እዩ ዝህቦ። ብቐሊሉ ከይጸዓረን ከይደኸመን ዝረኸቦ ግን ከምቲ ዝድለ ስለ ዘይሕጉሶ ከምቲ ዝድለ ክጥቀመሉን ክብሪ ክህቦን ኣይረኣይን እዩ። ስለዚ እዚኣ እውን ከነስተውዕለላ ኣለና። እተን ደቂ ኣንስትዮ ብቐሊሉ እቲ ወዲ ከይጸዓረ እንተረኺብና ኣሎ እሞ ከይጸዓረ ድማ ኩሉ ነገር ኣብ ኢዱ ተቐሪብሉ እንተሎ፣ መግቢ ክዳኑ ሕፁብ፣ መግቢ ቅሩብ፣ everything perfect እንተሎ፣ ንሱ ወላ ሓንቲ ከይፀዓረሉን ከይተገደሰሉን ቦሪንግ እዩ ዝኾነ ነቲ ወዲ። እዚኣ ሓቂ እያ። ኣብ ብዙሕ ግዜ ትረአ እያ። ንዓይ እውን ኣብ ገለ ነጥቢ ናይ ህይወተይ ዘጋጥመኒ ዝነበረ እዩ። ስለዚ ወዲ ደኺሙ ገለ ነገርሲ ኣብቲ ርክብ ወይ ፍቕሪሲ ናቱ ኣበርክቶ ናቱ ፃዕሪ ደልዩ ዝረኽቦ ነገር ክህልዎ ክኽእል ኣሎ። ስለዚ እዚኣ ከነስተውዕለላ ኣለና። ኩሉ ግዜ ደቂ ተባዕትዮ ብሃደንቲ እዮም ዝግለፁ። ሃዳናይ እዩ። ሃዳናይ ድማ ምሉእ መዓልቲ ፅዒሩ ኮለል ኢሉ ዝረኸባ እንስሳን ብቐሊሉ ኣንጎሎ ከይተዓፀፈ በዓላ ኢቭን መፂኣቶ እንድሕር ኮይና እውን ነንበይኑ ፍልልይ እዩ ዘለዎ። ነቲ ፅዒሩ ዝረኸቦ ዝለዓለ ክብርን ተገዳስነትን እዩ ዝህቦ ማለት እዩ። ብኸምኡ እዩ ዝሪኦ። በንፃሩ ድማ ከይደኸመ ዝረኸቦ። So ከይደኸመ ዝረኸቦ ድማ ዕሽሽ ይብሎ። Men place high value for the things they really worked harder. ደኺሞምን ፅዒሮምን ዝረኽቡሉ ነገራት፣ ከምኡ ድማ and then also not to get but keep። ደኺሞም ዘምፅዎ ጥራይ ዘይኮነስ ንኽዕቅብዎ እውን ፃዕርን ድኻምን ዝሓቶም ነገር እንተኾይኑ ንዑ እዮም ክብሪ ዝህብዎ። ሓንሳብ ፅዒርካ ኣምፂኻዮ ውዱእ እንድሕር ኮይኑ ብዙሓት ደቂ ኣንስትዮ ኣሕዋትና ብቐሊሉ ኣይርከባን እየን። ንፈልጥ ኢና፣ ፅዒርና ኢና ንረኽበን፣ ሓቲትና፣ ደሊና፣ ለሚንና ኢና ንረኽበን። ግን ምስ ረኸብክዮ ሽዑ እውን ቁሩብ ትለይቲ ኤክሳይትመንት ክቕፅል ኣሎ። ከምዚ ትሕዝቶ ነታ ጓል ርኽብ ምስ ኣበላ፣ ርኽብ ምስ ኣበለክስ ዝተወደአ ነገር ድሕሪኡ ዋላ ሓንቲ ዝጎደለ ነገር ተኾይኑ ስቲል ክገድፋ ይኽእል እዩ፣ ክመንዋ ይኽእል እዩ። ግን ኩሉ ግዜ እታ ጓል ምርካባ ጥራይ ዘይኮነስ ምዕቃባ እውን ክብርቲ ነገር ኮይና ክስምዖ እንድሕር ኮይና ክትጣበብ ኣለኪ ንስኺ። ኩሉ ግዜ ከምዚ ረኺብና ኣብ ገዛና ዘእተናዮ ንብረት እሞ ናብ ወላ ሓደ ዘይከደና ከምኡ ክትከውን የብላን። እታ ጓል ኩሉ ግዜ ክትጥንቀቕ ኣለዋ። So they always need or they have to put an effort ነታ ጓል ምርካባ ጥራይ ዘይኮነስ ምሳኣ ክትቅፅል እውን ናትካ ድኻም ከም ዘድሊ ክስምዓና ክኽእል ኣለዎ። ምስ ረኸብናዮ ዝተወደአ ነገር ክኸውን የብሉን። But also if it is way too hard፣ በንፃሩ ድማ ነታ ጓል ሕራይ ረኺብካያ፣ ፅዒርካ ረኺብካያ፣ ግን ንኽትሕዛ ኣዝያ ከባድ፣ በቃ ኩሉ ነገራሲ በቃ ከምዚ እንቋቁሖ ኡፍ ኡፍ እንተ ሰተት ኢላ ገለ መለ ምሽ ኣለካ። እንቋቁሖ እኳ ንፅቡቅ ኢና ንጥቀመላ፣ ንጓል ንፍቅርስ ከም እንቋቁሖ ትከናኸነ ኣለካ ኢና ንብል። ግን ሓደ ሓደ ግዜ ኣለካ ካብ መጠን ንላዕሊ ከቢድ፣ ከበድቲ ደቂ ኣንስትዮ ክኾና ይኽእላ እየን። ስለዚ እቲ ወዲ ኦ ብከምዚ ክቕፅል ኣይክእልን እየ ክብል ይኽእል እዩ። ወይ እቲ ኣመና ኮንትሮል ክህልዎ ይኽእል፣ ወይ ኣመና ሕለፍ ሕለፍያ ጠለባት ክበዝሕ ይኽእል። እቲ ነገራት ተበርቲዑ እውን ፅቡቅ ኣይኮነን። ስለዚ እታ ኣብ መንጎ እያ ዘላ እታ ፅብቕቲ። ስለዚ እዚኣ ኤግዛክትሊ ከምዚ ግበሪ ወይ ከምዚ ግበር ኣይበሃልን እዩ ሰብ ስለ ዝኾነ። ግን ኩሉ ግዜ ምስትውዓል ናብ ሓደ ኣመና ከይዝሕል ኣመና ከይውዒ ኣብ መንጎ ክንሕዞ ኣለና። ስለዚ እቲ ሓዳር ወይ እቲ ፍቕሪ መግዛእቲ ወይ ጭቆና ክኸውን የብሉን። ከምኡ ድማ ክትገድፍዮ ምዃንኪ ዝፈልጥ ተኾይኑ እውን ባዕሉ ክሃድም ስለ ዝኽእል ኩሉ ግዜ ኣብ መንጎ እቲ ኣተሓሕዛ ማእከላይ ደረጃ ክሕዝ ኣለዎ። ካልኣይ fear to commit ወይ ከዓ ኮሚትመንት፣ ናብ ሓደ ምንካስ ወይ ካብ ሓደ ሓዳር ፅንዓት፣ ቀፃልነት ዘለዎ ነገር ንምግባር ደቂ ተባዕትዮ ፍርሂ ኣለዎም ብዙሕ ግዜ። እዚ እቲ ኮሚትመንት ወይ ከዓ ቀፃልነት ዘለዎ ምሳኺ ቃል ምእታው ኣብኡታት ፍርሂ ስለ ዘሎ፣ ስለምንታይ እዚ ድማ እዚ እውን ሓደ ምኽንያት እዩ። ደቂ ኣንስትዮ ምሳኺ ፅኑዕ ዝኾነ ነገር ኪዳን ምእሳር ድዩ ገለ ክመፅእ ከሎ ክሃድሙ ይኽእሉ እዮም። እቲ ሕቶታት ናብኡ ገፁ ከይድ ከሎ እንታይ እዩ እዚ ሕጂ ክንሪኦ ኢና። Don't you love your independence? Of course ንስኺ ይኹን ንሱ መብዛሕትና ሰባት ናፅነትና ንፈቱ ኢና። ብፍላይ ድማ ኣወዳት ናፅነቶም ልዕሊ ማንም እዩ ዘገድሶም። ምኽንያቱ ሓቂ ክንዛረብ ተኮይንና ምሳኺ ሓዳር ክገብር ወይ ገለ እንድሕሪ ኮይኑ ብዙሕ ካልእ ዝሓልፎ ዘሎ እዩ ዝመስሎ። ንዓኺ እንተገይሩ በዓል ኣድያም፣ በዓል እንትሳር፣ በዓል ዘይነብ ከዓ ክሓልፋ እየን። ስለዚ ዕዳጋ ዝተወደአ እዩ ዝመስሎም ኩሉ ግዜ። እዚ ድማ ነቲ ወዲ ውሳነ ንኸይወስድ ይኽልክሎ እዩ። ብፍላይ ኣብቲ ንእሽተይ ዘለዎ ሓደ ውሱን ህይወት ምሳኺ ኣብ 23 ዓመቱ ንኽገብር ቀሊል ኣይኮነን። እቲ ሓንጎሉ ካልእ ነገር ዝሓልፎ እዩ ዝመስሎ፣ ናፅነቱ ዝኸስር ዘሎ እዩ ዝመስሎ። መብዛሕትኡ ግዜ ግን እቲ ጌጋ ርድኢት ዘለና፣ እቲ ሓቀኛ ፍቕሪ፣ እቲ ሓቀኛ ህይወት ተረኺብካዮ ትኸስሮ ነገር የብልካን፣ ናፅነትካ ኣሎ። ኣብ ፍቕሪ ወይ ሓዳር ምእታው ናፅነትካ ምሻጥ ኮይኑ ይስምዓና እዩ ብዙሕ ግዜ። እዚ ከዓ ጌጋ ስእሊ ኣብ ሓዳራትን ኣብ ፍቕርን ዘለና እዩ ዘንፀባርቕ። ኣብቲ ሓቀኛ ምትእምማንን ኣብ ምትእምማንን ኣብ ሓድሕዳዊ ምድግጋፍን ዝተመስረተ ፍቕሪ ወይ ሓዳር ናፅነትካ ኣይኮነን ዝሽየጥ፣ ሙሉእ ናፅነት ኣለካ። ምስ ኣዕሩኽትኻ ክትራኸብ፣ ዝደለኻዮ ነገራት ክትገብር፣ የስ ክትዕውል ወይ ምስ ካልኦት ንክትዘውር ናፅነት ኣለካ ማለት ኣይኮነን። እዚ ክሕደት እዩ፣ ጥልመት እዩ። እዚ ግን ድሌታትካ ኣብ ደስ ዝበለካ ምስ ደስ ዝበሉካ ኣሕዋትካን ኣሓትካን ክትራኸብ ናፅነት ክህልዎ ኣለዎ እቲ ሓዳር ወይ እቲ ፍቕሪ። ነዚ ዝኽልክል ተኮይኑ እቲ ወዲ እውን ክኣትዎ ኣይደልን እዩ። So he might feel like he's losing his independence። ስለዚ ከምቲ ኣብቲ ሓዳር ወይ ኣብቲ ፍቕሪ ክኣቱ ከሎ ናፅነቱ ዝጎድሎ ዘሎ ወይ ዝእለ ዘሎ ክመስሎ ይኽእል እዩ። እዚ ድማ ናፅነት ምጉዳልካ ነቲ ወዲ ተባዕታዊ እቲ ናይ ሰብእነት ስምዒታቱ ዝጎድሎ ዘሎ፣ ኣንስታይ ዝተቐየረ ከምኡ ዓይነት ርድኢት ዘለና ሰባት ኣለና። ሓዳር ቀደም ኣብ ኤርትራ እቲ ስእሊ ዘለና ኩሉ ግዜ ደገ ደገ እዩ ዝኸይድ ሰብኣይ። እንጂ ሓዳር ተገይሩ ኣብኡ ዝእሰር ይመስሎ። ኖ፣ ኩሉ ግዜ ደገ ደገ ዘኸይድ ምክንያቱ እኮ ኣብ ገዛ እውን ዘለካ ስለ ዘይብልካ፣ ምሳኻ ደስ ዝብለካ ዘዕልለካ ጥዑም ናብራ ተለካ ኩሉ ግዜ ደገ ደገ ተምስየሉን ትሓድረሉን ክህሉ ይክእል እዩ። ስለዚ እዚ እውን ሓደ ካብቲ ነቲ ምሳኺ ዘለዎ ነገራት ንኽዩስ ንኸይቅፅል ዘህድሞ ክኸውን ይኽእል እዩ። ተወሳኺ ድማ men are scared of commitment until they meet the right one። ካልኣይ ድማ ደቂ ተባዕትዮ ምስ ሓንቲ ጓል ቀፃሊ ዝኾነ እሱር ዝኾነ ህይወት ንኽገብሩ ይፈርሁ እዮም። እዚ ድማ ስለምንታይ እዩ? ምናልባት መብዛሕትአን ደቂ ኣንስትዮ ምስ ዝቐረበን ወዲ ሓደ ኮሚትመንት ወይ ቀፃልነት ዘለዎ ህይወት ስለ ዝሓታ፣ ደቂ ተባዕትዮ ድማ ነታ ትኽክል ምስኦም ትኸይድ ጓል ክሳብ ዘይረኸቡ ኣብታ ቀዳመይቲ ጓል መፂኡ ምሳ ክቕፅል ዝፍትን ወዲ ውሑድ እዩ። እዛ ክንፈልጥ ኣለና። እተን ደቂ ኣንስትዮ ክንዕሺ የብልና ወይ ከዓ ክንዕሺ ደይኮናሲ ከምኡ ክንፅበ የብልና። ወዲ ንእሽተይ ከሎ ንዝኾነት ጓል ምሳኺ ክቕፅል እየ ክምርዓወኪ ኢሉ እዩ ዝቐርባ። ከምኡ እንተዘይልዋ እታ ጓል ኣይትቐርብን እያ ምስኡ። ስለዚ ያ ከምኡ ክትሰምዓ ስለ ትደልያ ኣወዳት ከዓ ልክዕ ንዑ ይብሉ ማለት እዩ። እዚ ከዓ ከምኡ ክገብሩ እዮም ማለት ኣይኮነን። እንተደይ ሓስዮም ሲ ክረኽቡኺ ኣይክእሉን እዮም። ምሳኺ ዓርኪ ክኸውን ኣይክእልን እዩ። ስለዚ ክሕሱ እዩ at some point። ምሳኺ ከምቱ ዝሓሰቦ ክቕፅል እንተኾይኑ ግን ናትኪ ጥበብ እዩ ዝውስኖ። ንስኺ ኣመና እንተመቺእክዮ ካብቲ ንሱ ዝተፀበዮ ነገር፣ ብዙሓት ኣወዳት ኣነ ይፈልጡ፣ ኣይ ምስዚኣስ ኣይቅፅልን እየ እናበሉ ተራኺቦም፣ ሽዑ ግን ዋ ካብዚኣ ክፍለ ኣይክእልን እየ ዝብሉ ማለት እዩ። ናይታ ጓል ጥበብ እዩ። ስለዚ ብኸመይ ዕላማ ናባኺ መፂኡ ጥራይ ዘይኮነ፣ ንስኺ ምሳኺ ምስ ተራኸበ እንታይ ዓይነት ህይወት ከሕልፍ ዕድል ረኺቡ እውን ተራ ኣለዎ። ስለዚ እታ ጓል ኣመፃፅኡ ጥራይ ዘይኮነስ ምስኣ ኣብ ዝፀንሓሉ ቦታ እንታይ ዓይነት ክንክንን እንታይ ዓይነት ዝምድና ምስኡ ትፈጥር very important። ብዙሓት ደቂ ተባዕትዮ ብብዙሓት ኣዋልድ ክልተ ሰለስተ ኣርባዕተ ክሓልፉ ይደልዩ እዮም፣ ምስአን ርክብ ክገብሩ ይደልዩ እዮም። ቅድሚ ናብቲ ሓደ ቀዋሚ ህይወት፣ ኩሎም ይብል ኣለኹ፣ ብዙሓት ማለት እዩ። ስለዚ እታ ጓል ሓደ ወዲ መፂኡ እንተኸይዱ ኣመና ፍራስትሬት ክትከውን የብላ። ምናልባት ንዓዓ ዝኾነ ኣይኮነን፣ ንሱ ምሳኺ ክቕፅል ስለ ዘይደለየሲ ንስኺ ሕማቕ ወይ ፈቃር ወይ ገለ ጎደሎ ዘለኪ ኮይኑ ክስምዓኪ የብሉን። እቲ ወዲ መስርሕ እዩ፣ ምሳኺ ፀኒሑ ክቕፅል ምሳኺ ከይቅፅል ይኽእል እዩ። ስለዚ ክሳብ ክንዱ ብሕማቕ ክስምዓኪ የብሉን ክንብል ኣለና ማለት እዩ። ቁፅሪ 3 ድማ ብዙሕ ምስትውዓል የድልያ። This one is he might be stressed with life። እቲ ወዲ ካባኺ ዝርሓቕ ዘሎ ምሳኺ ወይ ካባኺ ዝጎደሎ ነገር ዘየለ ክኸውን ይኽእል እዩ። ዋላ ሓንቲ ፀገም ዘይብሉ ክነሱ ካልእ ህይወት ናቱ ናይ ስድርኡ ድዩ ናይ ስርሑ ድዩ ወረቐት ድዩ ዝተፈላለየ ነገራት ኣብ ርእሱ ጭንቀት ፈጢሩሉ፣ እዚ ፖለቲካ ናይ ዓድና ድዩ መዓት ነገራት ፀልይዎ ካባኺ ክእለ ይኽእል እዩ። ስለዚ እዚ እውን ከተስተውዕሊ ኣለኪ። Often it has nothing to do with you, but he might be stressed out with his life, and due to this he may end it። ስለዚ ህይወቱ ብኻልእ በቃ ንዑ ዝወጣጥጦ ምስ በዝሖ፣ ኦፍ ሕጂ ከዓ ነዛ ጓል እዚኣ ኣዝያ እያ ትፈትወኒ፣ ኣዝያ እያ ተፍቅረኒ፣ ግን ንዓ ዝኸውን ግዜን ልብን ስለ ዘይብለይ ክጎድኣ ኣይደልን እየ፣ በቃ ከረድኣ ግን ስለ ዘይክእል ስቕ ኢለ ክጠፍእ እየ ኢሉ ክርሕቕ ይኽእል እዩ። ስለዚ ኣብዚኣ ሕጂ ክንሪኦ ኢና መወዳእታ እንታይ ዓይነት ግብረ መልሲ ትገብሪ፣ ብጣዕሚ እያ ወሳኒ። ስለ ዝረሓቐ ጠርጠር ኢልካ ኣብ ፀርፍን ኣብ ዘለፋን ኣብ እንታይ ሽሙ እንተኣቲኺ ውፅኢት የብሉን። ስለዚ እቲ ኣፈታትሓ ነዚ ከምዚ ዓይነት ነገር ብኸመይ ትኣልዮ ብጣዕሚ ወሳኒ። ንኸምኡ ኢለ እየ ድማ እዛ ቪድዮ ዝገብራ ዘለኹ። Or he could be overwhelmed with his feelings። ከምኡ እውን በቲ ኣብ ልዕሌኺ ዘለዎ ስምዒታት ልዕሊ ዓቕሙ ክኸውን ይኽእል እዩ እቲ ወዲ። ኣመና ብዛዕባኺ ምሕሳብ ኣብ ስራሕ፣ ኣብ ካልእ ነገራቱ፣ ኣብ ትምህርቲ ድሕሪት ከትርፎ ይኽእል እዩ። ብዛዕባ ብፍላይ ተፈላሊኻ እንተለኻ እሞ ቀፃሊ ብዛዕባኺ ምሕሳብን እቲ ምሳኺ ዘሎ ሓደ ሓደ ግዜ ከዓ ፍቕሪ ትሰሓሓብ እንዲኻ ትገራጮ ገለ እዚታት ብጣዕሚ ልዕሊ ዓቕሙ ምስ ኮነ ኦኬ እዚ ጠጠው ከብሎ እየ ወይ ከዓ ዕረፍቲ ክወስድ እየ ካብዚ፣ ምክንያቱ ኣብ ትምህርተይ ኣብ ስርሐይ ፅልዋ ኣምፂኡለይ ኣሎ፣ ኣብ ካልእ ጉዳየይ እውን ይድሕር ስለ ዘለኹ ጠጠው ከብሎ እየ፣ ዕረፍቲ ክወስድ እየ፣ ሓንጎለይ ከረጋግእ። ንስኺ ኣይኮንክን ከምኡ ትገብርዮ ዘለኺ፣ እሱ ነቲ ዘሎ ነገራት ክኽእሎ ስለ ዘይከኣለ ከዝልቕ ወሲኑ ኣሎ። ምዝላቕ ከዓ ምህዳም ኣይኮነን። ምዝላቕ ሓደ ነገር ኣብታ ግዜ እቲኣ ክትዕወተላ ከም ዘይትኽእል ምስ ፈለጥካ ክትውደብ ንድሕሪት ምምላስ ማለት እዩ። ክንዲ እቲ ፀላኢኻ መፂኡ ደምሲሱካ ዝኸይድ ንስኻ ሃዲምካ ከም ብሓድሽ ተወዲብካ ትመፅእ። ምዝላቕካ ክንዲ ኤርትራውያን ንላዕሊ ዝፈልጣ መን ኣሎ? ኣብ ሰውራ ናይ ኤርትራ ይኹን ኣብ ኩሉ ቃልሲ ናትና ምዝላቕ ዝበሃል ኩሉ ግዜ ኣሎ። ንፀላኢ ኣብ ዝጥዕመካ ኢኻ ክትዋግኦ ዘለካ። ኦኬ ኣፍቃሪኺ ወይ ኣፍቃሪትካ ፀላኢት ኣይኮነትን፣ ግን እቲ ዘሎ ስምዒታት ንዓኻ ኮንፊውዝ ዝገብረካ ዘሎ ልዕሊ ዓቕምኻ ስለ ዝኾነ ስቴፕ ባክ፣ ክልተ ሰለስተ ስጉምቲ ንድሕሪት ወሲድካ በይንኻ ኮይንካ ሓሲብካ ናብቲ ህይወት ክትምለስ፣ ቅድሚኡ ግን ንኹሉ ነገር ከተረጋግእ ንድሕሪት ክትወስድ ከለኻ ዝውሰድ ስጉምቲ ክኸውን ይኽእል እዩ። So he takes a step back. If you pressure them when they step back, they are going to take it as a sign to truly fade away. እንድሕር ከምዚ ዓይነት ስጉምቲ ክወስድ ከሎ እንተኾንካ ኢኻ እስኻ እምበኣር ከምዚ ኢኻ ከምዚ ኢልኪ ፀቕጥን ዘይተደልየ ዘረባ እንተተጀሚሩ መሊሶም ክሃድሙ እዮም። ንነብሶም ክገትኡ ኢሎም ብኣኺ ዘይኮነስ ንነብሶም ክገትኡ ኢሎም ቁሩብ ታይም ኣውት ዝወሰዱ ሰባት ፀርፍን ዘለፋን ተበዚሕዎ ኦኬ እዚ ህይወት እዚ ኣየድልየንን እዩ ክብሉ ይኽእሉ እዮም። ስለዚ ጥንቃቐ የድልያ። ኣብ መበል ሓምሻይ ክገልፃ እየ እዚኣ ብጣዕሚ ጥንቃቐ ዘድልያ ነጥቢ እያ። Number 4, maybe not into you። ሕጂ ኣብቲ ትርር ዝበለ ኣርእስቲ ንመፅእ ኣለና። ብዘይ ኦፕን ኮይና ክንዛረብ ኣለና። ምናልባት ኣየፍቅረክን ክኸውን ይኽእል እዩ። የጋጥም እዩ ድማ እዚ። ኣየፍቀረክን ማለት ግን ንስኺ ግርምቲ፣ ፅብቕቲ፣ ክብርቲ፣ ትኽእሊ፣ ፅቡቕ ነገር ኣይግብኣክን ማለት ኣይኮነን። ሜይቢ እዚ ወዲ እዚ ንዓኺ ዝግባእ ኣይኮነን። ስለዚ እስኺ ድማ ንዑ ትግብኢ ኣይኮንክን። ስለዚ ኣብቲ ህይወት ብሓደ ፀኒሑ ኩሉ ግዜ ክነስተውዕል ኣለና። ናባኺ ክመፅእ ከሎ ፈትዩኪ ኣብቲ ግዜ እቲ የስ ኣለዉ ንግዜያዊ ጥቕሚ ኢሎም ዝቐርቡ ክሕዶ ኣይደልን እየ። ግን እዚ ሰብ እዚ ክቐርበኪ ከሎ ብሰናይ ትምኒት ፅቡቕ ኮይኑ፣ ኩሉ ነገር ፅቡቕ ኮይኑ ተሰሚዕዎ ኢሉ ቀሪቡ ክኸውን ይኽእል እዩ። ምስ ቀረበ፣ ምስ ግዜ ግን ምናልባት ዓመታት ጌርኩም ትኾኑ ኢኹም፣ 2፣ 3፣ 4 ዓመት እውን ጌርኩም ትኾኑ። ድሕሪኡ ግን ህይወት ይልውጠካ እዩ። እናዓበኻ እናተለወጥካ ምስ ከድካ ምናልባት እቲ ንሱ ዝደልዮ ነገራት ተቐይሩ ክኸውን ይኽእል እዩ። ኣይረድ የጋጥም እዩ እዚ። ብሓደ ክትዓቢ ተዘይክኢልካ፣ ብፍላይ ንሱ ናብ ሓደ ዳይሬክሽን ተዓብዩ ንስኺ ድማ ተዓቢኺ ከብል ይኽእል እዩ። ሕጂ እዚ ብዙሕ ነገራት ኣሎ። ንሱ ከይዓበየ ንስኺ እንተዓቢኺ ነቲ ናትኪ ለውጢ እውን ክፀልኦ ይኽእል እዩ። እዚ ከዓ ፅቡቕ እዩ። ሓደ ሓደ ግዜ ደቂ ኣንስትዮ ንዓኽን ዘድልየክን እውን ኣይትመርፃን ኢኽን። ከምዚ ኩልኽን ኣይኮንክን። ሓደ ሓደ ንስኽን ኣፀቢቕክን በሊፅክን ፅቡቕ ነገር ሃልይክን እቲ ወዲ ግን ኣይተቐየረን፣ ዋላ ሓንቲ ኣይተለወጠን ካብቲ ቀደም ዝነበሮ። እንታይ ግን ይገብር? ኣብኡ ከሎ ከምቲ ናይ ቀደም ንድሕሪት ክመልሰኪ ኢሉ ይፅዕር። ኣብ ከምዚ እውን ስጉምቲ ምውሳድ የድሊ። ብፍላይ ኣብ ፍቕሪ እንተለኻ እታ ጓል እቲ ወዲ ምሳኺ ዘይከይድ ኮይኑ ያ ክትውስኒ ኣለኪ። እንታይ ኣብኡ ወይ ንሱ ክዓቢ ኣለዎ ናባኺ፣ ግን ንሰብ ክጥዕሞ ወይ ፍቕርኻ ክጥዕመካ ኢልካ ንስኻ ንታሕቲ ገፅካ ምድቋስ ነቲ ንክልቴኹም ኣይጠቅም። ሓደ ንስኺ ክትጠዓሲ ኢኺ፣ ብሰንክኻ ከምዚ ኮይነ ክትብሊ ኢኺ። ንሱ ድማ እንታይ ከም ዝገበርክሉ እውን ኣይፈልጥን እዩ። ስለዚ እቲ ምስሕሓብ ክብርትዕ። ስለዚ ሓደ ሓደ ግዜ ኣብ ፍቕሪ ዘይምስምማዕ ኣሎ፣ ማች ከይትኸውን ትኽእል ኢኻ። ምፍልላይ እውን ኣይ ቲንክ ክፋል ናይ ህይወት እዩ፣ ክንክሕዶ የብልናን። ስለዚ ብዙሓት ኣርእስታት ኣለዋ ኣብዚ። ሞር ፍራንክሊ ድማ እቲ ወዲ ዘየፍቅረኪ ናትኪ ንዓኺ ዘይከውን ክኸውን ይኽእል እዩ። ስለዚ ክትቅበልዮ ኣለኪ። ከምዚ ነገር ከጋጥም ከሎ ምሳኺ ፀኒሑ ሸተት ኢሉ ብዘይ ምኽንያት ወላ ሓንቲ ዘይብሉ ክጠፍእ ይኽእል እዩ። ብዙሓት ደቂ ኣንስትዮ ይፅሕፋለይ ኣብዚ ሕጂ ፅቡቕ ፀኒሐን ወላ ሓንቲ ምኽንያት ዘይረኣያሉ ኮምፕሊት ብሎክ ገይሮመን ይጠፍኡ ማለት እዩ። የጋጥም እዩ። ኣነ እውን ኣብ ህይወተይ ኣይገበርኮን ኣይብለኩም እየ። ይገብር ነይረ ኣብ ገለ ፖይንት። እንታይ እዩ እዚ? ነታ ጓል ከተረድኣ ኣይትኽእልን ኢኻ። ኩሉ ሰናይ ነገር ከሎ ንስኻ ግን ድሌታትካ ካልእ ኸውን። ስለዚ እንታይ ትገብር? ንኸተረድኣ ብሕማቕ መንገዲ። እዚ ሕጂ ሰኣን ኣፍልጦ እዩ እምበር ውራይ ኢልካ ኣይኮነን። ኣፍልጦ ስለ ዘየለ ጥራሕ እዩ። ከምኡ ዓይነት ወዲ እውን ካብ ኣመና ጭካነ ኣይመስለንን። ከመይ ገይረ ከረድኣ ካብ ዝብል ዝመሰሎ እዩ ዝገብር ማለት እዩ። People are different and constantly changing። ከም ዝበልናዮ ሰብ እውን ኣብቲ ፕሮሰስ ምሳኺ ከሎ ተቐይሩ ክኸውን ይኽእል እዩ፣ ወይ ንስኺ ወይ ንሱ። ስለዚ እቲ ምቅይያር ናትኩም ፍልልይ ኣብ ዝገብረሉ ክውስን ይኽእል እዩ። ካልኣይቲ ድማ፣ እታ ናይ መወዳእታ ድማ it could be that he is into you but he thinks his other options are better። ይፈትወኪ ክኸውን ይኽእል እዩ፣ ተገዳስነት ክህልወኪ ይኽእል እዩ። ተኾነ ግን ካባኺ ዝበልፁ ምርጫታት እውን ይህልዎ እሱ። ክልተ ሰለስተ ካልኦት ኣዋልድ ካባኺ ዝበልፃ ኣይረድ ካባኺ ዝበልፃ ይፈትውኦ ይህልዋ። ስለዚ ከወዳድር እዩ ከዓ እሱ። ኣብ ህይወት ኩሉ ሰብ ዕድላት ዘለዎ የወዳድር እዩ። ስለዚ ካባኺ ዝበልፃ እንድሕር ፈትየንኦ ኣለዋ እሞ ከዓ ኣብ ኩለን ሓደ ዓይነት ዕድል ተለዎ ናበን ክኸይድ ይኽእል እዩ። ስለዚ እዚ እውን ከጋጥም ይኽእል እዩ። ምስኣተን ኣብ ውድድር ኣይትእተዊ። እዚ ሰብ እዚ ንኻልኦት ተመሪፁ ንዕዐን ህልኽ ሒዙኪ ክትስዕብዮ ክትብል ግዜኻን ንብረትካን ምብኻን ትርጉም የብሉ። ንዓኺ ቀዳምነት ዝሰርዓኪ ሰብ ክትደልዪ ኣለኪ። ብርግፅ ድማ ኣለዉ። እዚ እኳ እዩ ፀገም። እቲ ንዓኺ ቀዳምነት ዝሰርዓኪ ልብኺ ስለ ዝዕፆ ናብቲ ሓደ ደቂ ኣንስትዮ ከዓ ብዙሕ ግዜ ከምዚ ዘይግደሰልክን ትፈትዋ ኢኽን ዝያዳ። I think I don't know what the reason is, but ዝግደሰላ ወዲ ከሎ ካልእ ከምዚ ዝሳቀየን ኣወዳት ደድሕሪኦም ዝኸዳስ ብዙሓት ይሓታኒ። ንዓይ እውን ካብኡ ይርኢ፣ ግን ስለምንታይ ኣይርድኣንን እዩ። ግን ጥንቃቐ የድልዮ። ስለዚ ንዓኺ ቀዳምነት ዝበኪ ልዕሊ ኩሉ ዝሰርዓኪ ወዲ ምድላይ ልቦና እዩ። እዚ ኩሉ ኢልና ብኸመይ ከ ክትምክቶ ትኽእል፣ እንታይ ክትገብሪ ትኽእል ንዝብል ከዓ don't over analyze or over react። ቀዳማይ እቲ ነገራት ብዕቱብ ክትርእዮ ኣለኪ። ንእሽተይ ነገር መዓልታዊ ቻት ትገብሩ ነይርኩም፣ ሓደ መዓልቲ ከይፀሓፈለይ ጠፊኡ ኢለን ዝፅሕፋለይ ኣለዋ። ኣይምልስን እየ ከማን ንኸምዚ። ምክንያቱ ቁሩብ ብስለት ክህልዎ ኣለዎ፣ ግዜ ክትርእዮ ኣለካ ማለት እዩ። ስለዚ ኩሉ ግዜ ሓደ ወዲ ጥፍእ እንድሕር ኢሉ ቀዳማይ እንታይ ክትብል ኣለኪ? እዚ ነገር እዚ ቅድሚ ሕጂ ገይርዎ ነይሩ ድዩ? ንሰሙን ድዩ ንዝተወሰነ ግዜ ጠፊኡ ነይሩ ድዩ ወይስ መጀመርያ እዩ ዝገብሮ ዘሎ? እንተ ቅድሚ ሕጂ ጠፊኡ ነይሩ እንታይ እቲ ከምኡ ኣጋጢሙ ነይሩ? ካብ ምንታይ ተበጊሱ? ስራሕ ድዩ በዚሕዎ? ብስድራ ድዩ ስትረስ ኮይኑ? ገለገለ ነገራት ከተስተውዕሊ ክትክእል ኣለኪ፣ ኣብ ሕማቕ ጥራይ ከይከድኪ ከለኺ ማለት እዩ። ከምኡ ድማ try to figure out ካበይ መፂኡ እዚ ከምዚ ዓይነት ነገር፣ እንታይ ኣጋጢሙ? ሕጂ ቀደም ከምዚ ኮይኑ ነይሩ፣ ሕጂ ኸ እንታይ ስለ ዘጋጠመ ኢልኪ በይንኺ ፍተሻ ክትገብሪ ኣለኪ። Two, many of us hate confrontation and pretending like everything is fine። ካልእ ድማ ንሰባት ስለምንታይ ከምኡ ትኾን ኣለኻ ለለለለ ኢልና ምዝራብ ዘይንፈቱ ብዙሓት ሰባት ኣለና። ስለዚ እንታይ ንገብር? ወላ ሓንቲ ከም ዘየጋጠመ ስቕ ኢልና ንኸይድ። እዚ ከዓ መሊሱ ሓዊ ነቲ ነገር ክንዲ መፍትሒ መናደዪ መሊሱ ከም ዝስዕር ይገብሮ። ሕጂ እቲ ወዲ ምስ ረሓቐ ድሕሪ ዝተወሰነ ግዜ ኮንታክት ክትገብሪ ኣለኪ ማለት እዩ። ኮንታክት ጌርኪ እንታይ እቲ ፀገም፣ ካበይ መፅዩ፣ ከምዚ ብፀርፍን ብዘለፋን ብምጭቕጫቕን ዘይኮነ ህድእ ኢልካ እንታይ ኣጋጢሙ፣ ስለምንታይ ከምዚ ኮይንካ፣ ልቦና ብዝተሓወሶ፣ ብፍላይ ንውሕ ዝበለ ግዜ እንተኸይዱ እንታይ እቲ ፀገም ብግልፂ ክዛረበኪ ኣቕልል ኣቢልኪ ብክብረት ብትሕትና ክትሓትዮ ኣለኪ። ምክንያቱ 2-3 ዓመት እንድሕር ጌርኪ ምስ ሰብ እዚ ብሓይልን ብገለመለን ካብ ተብል ብሰላማዊ መንገዲ ክትፈትሖ ምፍታን እቲ ዝበለፀ እዩ ንክልቴኹም። If the truth is he is scared of commitment or feel things are going too fast, reassure him. ምናልባት እቲ ወዲ ቀስ ኢልኪ ምስ ተዘራረብክዮ፣ ሄይ ኣነ በቃ እዚ ቃል ኪዳን መርዓ ኣይደለኽዎን፣ ይቕልጥፈኒ ኣሎ፣ ሬዲ የለኹን፣ ኣብዚ ግዜ እዚ ክገብሮ ኣይክእልን እየ እንድሕር ኢሉኪ፣ ናትኪ ውሳነ። ሕጂ እንታይ ትብሊ? እዚ ወዲ እዚ ብሓቂ ዘገድሰኪ ወይ ምስኡ ክትቅፅሊ ትደሊ እንተለኺ ግን ንስኺ ከዓ ከይተረዳእኪ ትህውኽዮ ወይ ትግድድዮ እንተፀኒሕኪ ቁሩብ ከተስተውዕሊ ኣለኪ። ኦኬ፣ ዘድልየኪ እንድሕር ኮይኑ ድሕሪ ተሃዊኽና ኣለና ቁሩብ ክንዝሕል ንኽእል ኢና፣ ግን ብዲስካሽን ክኸውን ኣለዎ። ኣነ እውን እኮ ኣነ ዝደልዮ ጥራሕ ዘይኮነስ ናይ ክልቴና ዝጥዕመና ኢና ክንገብር ደልየ ዘለኹ። ስለዚ ግዜ ሃብዮ። ምናልባት እውን ኣብታ ሞሜንት እቲያ ክፍለ ክሓትት ይኽእል እዩ። እንድሕር ናይ ብሓቂ ፍትወት ኣለኩም፣ ኣኽብሮት ኣለኩም፣ ብሰላማዊ መንገዲ ክፍታሕ ኣለዎ። እንድሕሪ ንሱ ኣይደለኹን ኢሉ ዕድል ሃብዮ። ብዙሓት ኣወዳት ኣለዉ ከይዶም ዝምለሱ። እዚ ማለት ግን ተፀባይት ናቱ ኩኒ ይብለኪ፣ ዕድላትካ ኣፀልሚቱ ተባህለሊ ማለት ኣይኮንኩን። ብሓቂ ዘድልየኪ እንድሕር ኮይኑ እየ ዝብል ዘለኹ እምበር ንስኺ እውን መዓት ዕድላት እዩ ዘለኪ። እንታይ ማለት እዩ ግን ተደልየኪ ተኮይኑ ክሰድየ ትኽእል ኢኺ። ንወዲ ከይከደኪ ኣመና ፈጥፈጥ ተኢልኪ ኣየትርፎን እዩ ካብ ምኻድ። ኦፕን ኮይንኪ ግን ምስኡ ብግልፂ እንተተዘራሪብኪ ግን ዋላ ከይዱ እውን ክምለስ ይኽእል እዩ። ምክንያቱ ብሉፅ ነገር ብሉፅ ምዃኑ ኣይተርፎን እዩ። ኮለል ኢልካ እውን ንዓለም ዜሩ እውን ክመፅእ ይኽእል እዩ። ብዙሕ ግዜ ኢና ከዓ ርኢና ከምዚ ዜሮም ኮሊሎም ዝተመልሱ ብዙሕ ግዜ ርኢና ኢና። ስለዚ እዛ ናይ ሎሚ ትምህርቲ እታ ጓል ሓደ ወዲ ምሳኺ ፀኒሑ ክኸይድ ከሎ ስለምንታይ ምዃኑ ከነስተውዕል፣ እቶም ኣወዳት ከዓ ከምዚ ባህሪ ንገብር እንተለና ንሕና እውን ነብስና ክንፍትሽ ካብ ዝብል እየ ኣምፂአያ። ስለዚ ንኩልና ክትጠቅም ትኽእል እያ። ዝያዳ ግን ደቂ ኣንስትዮ ክንጥንቀቕ እሞ ንህይወትና ዝጠቅም ውሳኔታት ንክንገብር። ከም ወትሩ ኣብዚ ቻነል ትምሃሩን ትዓብዩን ዘለኹም ቀፅልዎ። እቶም ደቂ ተባዕትዮ ወይ ደቂ ኣንስትዮ ኣብዚ ናይ ሎሚ ርእይቶ ዝውሰኽ ወይ ከመይ ትመስል እንታይ ክትምልኡላ ትኽእሉ ኣብ ኮሜንት ክፅበየኩም እየ። ምናልባት ምሳኹም ከመይ ተቐቢልኩማ እውን ሓብሩኒ። እቶም ሓደሽቲ ድማ ተምሃሩሉ፣ ዕበዩሉ። ከም ወትሩ ብዙሕ ካልእ ትሕዝቶ እውን ኣሎ ክትጥቀምሉ ትኽእሉ። ንኻልኦት ዘድልዮም ሰባት ተለዉ እውን ሼር ግበርዎ፣ ምናልባት ክሕግዞም ይኽእል እናበልኩ ናይ ሎሚ ትምህርቲ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብ ቀረባ ግዜ ክሳብ ዝምለሰኩም ደሓን ኩኑ። ቻው።